ጋሕ በሊ። ጋመይ ወይ ዛሕ በሊ ዛሕዳይ። ኣቲ ስልል በሊ ኣቲ ተኳሓሊ ንዕ ምሳይ ዘሪ። ዝኸበርታ ሽፎንኮስ ከምዚ ገይረ ሒዘ የምፅ ምጥ ኣድርጎ ንዚ መንደቕ፣ ንዚ መንደቕ እዚኣተይ እዚኣተይ ሰሙን ዝኾነ ይሓቢጡ እዚኣተይ። ወዲ ምሕርወኒ ሆፕ ሆፕ ኢሉስ ነዚ ማይክ ከምዚ ኢሉ ዘይሩስ ዝገመድ በጠቕ። ኣብ ስምዒታትኻ። ንመን ገዲፈየ ንመን ክፅውዐ ሰላም ምስ ኮነ እዩ ናይ ልበይ ዝውዐ። ሩሩሩሩ ሩሩሩሩ ዕንሩሩ ክለጥሩ። ሰላም፣ ከመይ ትኾኑ ክቡራት ተመልከትና? ሕዚ ድማ ከምዚ ልሙድ ሮያል ሓበሻ ምስ ክቡራት ድምፃውያትና ምቁራትን ውቅባትን ባህላዊ ደርፍታት ሒዝልና መፂኡ እኒኦ። ሰናይ ፃንሒት ክህልየና እዩ። ሳብስክራይብ፣ ሼር፣ ላይክ ምግባር ኣተባብዑና። ፅቡቕ ፃንሒት። ሕቶ ናብ ድምፃውያን ክነቕርብ ኢና። ብሰሌ ክንጅምር። ሰሌ ኣብ ጓይላ ብጣዕሚ ንፉዕ ኢኻ። ከም ዝፍለጥ ኮይኑ እስካዕ ኸዚ ካብ ምንታይ ተላዒልካ ወይ ለለ ካብ ምንታይ ተበጊስካ ኢኻ እዚ ሞያ እዚ ሒዝካዮ? ክብረት ይሃበለይ ንዓይ ኣኽቢርኩም ዝዓደምኩምኒ ቅድሚያ። ካብኡ እቲ ኣመፃፅኣ ናይቲ ሞያ ኦረዲ ካብ ህፃናኡ ጀሚርናዮ እስካብ ሕጂ እውን ኣብኡ እኒና። ኣብቲ ኣርቲስት ብዙሕ ነፊዕና ኢና ማለት እዩ። ነዚ ኣኽብሮት። ብተወሳኺ ድማ ከም ዝፍለጥ ንብዙሓት ሰባት ግጥምን ዜማን ትህብ ኢኻ እና ግጥምን ዜማን ሰሪሕካሎም ካብ ዝተመቸወካ ወይ ለለ ካብ ተድንቆ ደርፊ እስቲ ንእሽተይ ኣስምዐኒ። መብዛሕትኡ ዜማ ናይ ባዕለይ እየ ዝሰርሕ። ግጥሚ እውን ይፍትን እየ፣ ግን ዘስተኻኽሉለይ ገጠምቲ ከዓ ስለ ዘለዉ መብዛሕትኡ ናተይ እዩ። እቲ ንሰብ ዝሃብክዎ ከዓ ዘይወፀ እዩ ዝበዝሕ፣ ኣብ ስቱድዮ እዩ ዘሎ፣ ግና ምስ ወፀ ምባል ይሓይሽ። ሰሊ ብዙሓት ስራሕቲ ከም ዝሰራሕካ ንፈልጥ ኢና። እስቲ ንእሽተይ ካብ ቁንጮ ቁንጮ ኣቢልካ ንእሽተይ ኣስምዐና። እሺ፣ ፅቡቕ። ፈቃር ልበይ ፈታዊ ፈርሕ ኣሎ ቆላሕ ተበሉ ፍቕርኺ ውሽጠይ ሰራስር ሎጎመኒ ኣፈይ ኣሳሲሩ ናይ መልክዕኺ ዝኾነ ምኾነ ናይ ጸባይኪ ገረመኒ ኣነ ሩሩሩሩ ሩሩሩ ዕንሩሩ ክለክሩ ንዕኒ ባባ ክለከረ ክሓዝለኪ እየ ዕንሩ። ኣትዮ ፈቃር ልበይ። እሺ፣ የቐንየልና ሰሌ። ብምቕጻል ናብ ለሚ ኢና ክንሓልፍ። ለሚ ኣብ ብዙሓት ደርፍታት ከም ተቐባሊት ኮንኪ ሰሪሕኪ ኢኺ። ኣብ ሮያል ሓበሻ ድማ ይጠንጠን ብዝብል ሙዚቃ ኢና ንፈልጠኪ ኢና። እዛ ደርፊ ምስ ህይወትኪ ዝተተሓዘት ነገር ትህልያ ዶ? ጋሻኹም ብምግባርኩም ክብረት ይሃበለይ። ኣብ ብምቕጻል ብስምዒት እዩ እምበር ብተተሓሓዘ ነገር የብሉን። ኣብ ሙዚቃ ምስ ህይወተይ ዝተተሓሓዘ ነገር የለን። ኦኬ፣ ለሚ፣ ኣብዛ ናኸ ዝመጽእ ዘሎ ኣብ ናይ ሮያል ሓበሻ ከመይ ዓይነት ስራሕ ሒዝክልና መጺእክና ኢኺ? ኣብ ናይ ሕዚ ስራሕ እውን ብባህላዊ ሓዱሽ ስራሕ ሒዘ ቀሪበ ኣለኹ። እሺ፣ የቐንየልና። እሞ ካብዘን ዝሰራሕክየን ወይ ለለ ካብዞም ዝተሳተፍክዮም ኳየራት ዝተወሰነት ሓንቲ እስቲ ንእሽተይ። ጽቡቕ። ብዙሓት፣ መብዛሕትኦም ባህላዊ እዮም። ኣብ ብዙሓት ለየ ተቐቢለ፣ ካብኣቶም ሓንቲ ጽቡቕ። ትዕጅብኒ ደሞ? ሃይልሽ ይዓጅብ። ኣቢለልካ እንዲሞ ተንበርኪኸልካ እንዴ ሕቑፍ ኣብለኒ ኣስቲምካ ሓዘኒ ሓወይ በጃኻ ከምኡ ትበለኒ፣ ወደ ደይኮንካ ንስኢልካ ምፀኒ። ሓወይ በጃኻ ከምኡ ትበለኒ፣ ወደ ደይኮንካ ንስኢልካ ምፀኒ። እሺ፣ የቐንየልና፣ ጥዑም ድምፂ ኢልና ኢና። ብበዝሒ ትሰምዕዮ ደርፊ ወይ ከመይ ዓይነት ደርፊ ኢኺ ትሰምዒ? ፅቡቕ። ብበዝሒ ዝሰምዖ ባህላዊ እዩ። ባህላዊ ምስራሕ ለይ ደስ ዝብለኒ። ካብኦም ሓንቲ ክጋብዘኩም። እሺ። ኣብዚ ባህላዊ። እሺ፣ በዓል ጭራ ሓደ በለለይ። ስናጅቦ ክሳዳ ብርኖዬ፣ በይነይ ድየ ካልእ ሰብ እኒኦ፣ ንዓይ ሕራይ ንኻልእ እንድዒ፣ ንሰባት ኩሎም ልቢ ከይተሃቤ፣ ተኣማኒት ኣማኒት እንድዒ፣ ኣሃለለየ ሓላዊት ከብትያ፣ ኣሃለለየ ሓላዊት መራኹቲ፣ ኣሃለለየ እዋን ኣሸንዳ እዩ፣ ኣሃለለየ ዓይነይ ዝኣተወቲ፣ ኣኻ መዓዝ ኮይኑ ዝዛረብ ምሳኻ፣ ዓይና ይሕሽ እምበይ ተስፋ ዝኾነካ፣ ትቕንድብ ዓይና ኩሕሊ ወሲኻቶ፣ ገና ብኣግኡ ልበይ ወሲዳቶ። ጋመይ በዛሕ በሊ ዛሕዳይ፣ ጋመይ በዛሕ በሊ ዛሕዳይ፣ ኣቲ ሰለል በሊ ኣቲ ተኳሓሊ ንዕ ምሳይ ዘርኢ። ክብረት ይሃበልና። ይኣኽለኒ። ኣብ ስምዒታት ኸዓ። መርዓ ዘለዎ ስምዒት። ሰራዊት ጉድ ተሪፉካ። በቃ። እሺ፣ የቐንየልና ለሚ፣ ብጣዕሚ ኢና ነመስግን። ጥዑም ድምፂ። ክብረት ይሃበለይ። ሕቶታትና ላቐፀለ እዩ። ብምቕፃል ድማ ኸዚ ላብ ሃይልሽ ክነብለኩም ኢና። እሺ ሃይልሽ፣ ብጣዕሚ ተፈታዊት ደርፍኻ ንፈራረም እያ። እሞ እዚ ኸ ሰዓት ተፈራሪምኩም ዶ ትኾኑ? ማሕተም የብሉን እምበር ዳርጋ ይኹን። ማሕተም ግን ኣይተገበረን ገና። ኣዎ፣ ንፁህ ሓደ ፅቡቕ ነገር እዩ። እሺ እሞ ሃይልሽ፣ እዚ ስራሕ ክስራሕ ተሎ ከመይ ነይሩ? ወይ ድማ ለጋጠመካ ችግራት እኒኦ ዶ? እሺ እሞ ፅቡቕ፣ መጀመርታ ናብ ሮያል ሓበሻ ዝዓደምኩም ብጣዕሚ የቐንየለይ፣ የኽብረለይ። ካብኡ ቀፂሉ፣ ኣብዚ ስራሕ እዚ ዘጋጠመኒ ብዙሕ እንድዩ። ብኣጋጣሚ እውን፣ ነርኪ ኢኻ ባዕልኺ። ካብኡ ግን በቃ ኣብ ቀረፃ እዩ ናህተይ ብዙሕ እንትን ዘጋጠመኒ። ኣጋጣሚ ናይዚ ስራሕ እዚ ሞራለይ እውን ሃይልሽ እንድዩ። ካብ መጀመርያ እስካብ መጨረሻ። ናብዚ ቀረፃ ዘጋጠመኒ ብዛዕባ ቦታ። ቦታ ኣጋጣሚ ቢዝነስ ሓቲትና እሺ ኢሎምናስ ኣቲና። ካብኡ ካሜራ ንእሽተይ ምስ ጀመርና ሰሓቦ ክተቱ ኮይኑ። ንዓ ውፃእ ንዓ እቶ እንደ ማለት እዩ። መጨረሻ ተስፋ ቆሪፀ ክገድፎ ኢለ ክንደይ እንታይ ዝበሃል ገይረ። ካብኡ ኢለ እንታይ ኢና ዝኾነ ቦታ ቀሪፅናዮ ኢልና ሳክት ዋላ ይሰማዕ ኢለ በቃ ተስፋ ቆሪፀ ናይ መጨረሻ። እና ሽዑ እቲ ደርፊ ኣነ በቃ ክለካስ ይገርመኒ እዩ። ከመይ ኢሉ ከም ተሰምዐ ብስሩ ክንዲ ክስምዕ ድየ ግዛዕ ዘይሓሰብኩ ነይረ። ስኢለ ማእኸል ባይታ ቀሪፀ። ኣጋጣሚ ናይ ፈጣሪ ነገር እቲ እንትን ግድር ኢሉ ድኻመይ ፃዕረይ ተራእዩኒ ማለት እዩ። እምበር ኣብቲ ሽዑ ኣብቲ ቀረፃ ዘጋጠመኒ ናይ መዓት ናይ ቅርሺ ሕፅረት ነይሩ። ናይቲ ቦታ ንዓ ንዓ እንታይ ዝበሃል ክንደይ ማለት እዩ። ነዚ ኣጋጢሙኒ ኣብ ስራሕ እዚ ማለት እዩ። ብምቕፃል ድማ ተዓዘብቲ እስቲ ከመይ ኣብዚ ኾና ኸዚ ዝመፅእ ዘሎ ስራሕ ምስ ሮያል ሓበሻ ዝሰራሕካዮ ከመይ ዓይነት ስራሕ እዮም ክፅብሑ? እሺ፣ ከስምዐኩም ባህላዊ እዩ፣ ናይ ህዝቢ ማለት እዩ። እሺ። ንመን ንመን ገዲፈየ ንመን ክፅውዐ ሰላም ምስ ኮነ ናይ ልበይ ዝውዐ። ንመን ገዲፈየ ንመን ክፅውዐ ሰላም ምስ ኮነ እዩ ናይ ልበይ ዘጉዐ። እሺ ሃይልሽ የቐኒልና ጥዑም ድምፂ ኢልና ኢና። እሞ ሃይልሽ፣ ላብዚ ዝኒኦ ደረጃ ክትበፅሕ ዝገበረካ ወይ ለለ ተወሰኽቲ ሓሳባት ዝሃበ ኣብዚ ለብቅዐካ ሰብ እኒኦ ትብሎ እኒኦ ዶ? እሺ፣ እሞ ፅቡቕ። መጀመርታ ናብዚ ዘብፅሐኒ ካብ መጀመርታ ወለዲ እዮም። ካብ ቀፂሉ ድማ ሃይልሽ ማለት እዩ። ሃይልሽ እዩ ናብዚ ካብ መጀመርታ ሙዚቃ ንምስራሕ ዝገበረኒ ጠቕላላ እታ ጭራ ኢለን መሓዚ ሒዛ ነይረ እምበር። በቃ ጭራ እንታይ እያ፣ እንታይ ምዃና ዘፍልጠኒ ንዓይ ሃይልሽ እዩ። ሃይለ ክጅምር ከለኹ እስካብ ዛ ሒዘ ዘለኹዋ ምንኣሰይ ሃይልሽ እዩ፣ ሃይልሽ እዩ በፂሑኒ። ብጣዕሚ የቐንየለይ ኣጋጣሚ ኣብዚ ሓደ እዚ መድረኽ እዚ ምግናይና ብጣዕሚ የቐንየለይ። ካብ ልቢ ከምስግነካ ይደሊ ማለት እዩ። ሃይልሽ እዩ በፂሑኒ ናብዚ ደረጃ እዚ። እሺ፣ የቐንየልና ሃይልሽ። ብዚ ኣጋጣሚ ኣብ ጎንና እኒኦ እዩና፣ ንሃይልሽ እውን ጥይቆ ጥያቄታት እኒኦ እዩ። ላብኡ ክንሓልፍ። እሺ፣ የቐንየልና። ሃይለ ስላሴ፣ ሃይለ ስላሴ፣ ፍልይ ለብሎ ስቱድዮ ማንና ኢኻ። ሃብል ስቱድዮ ማን፣ ናይዞም ዝኒኦ ሙዚቀኛታት ካልኦት ሙዚቀኛታት ኣማዕሪግካ ኣፀቢቕካ ይተረክቦም ኢኻ እና፣ ከመይ ጀሚርካዮ? ብኸመይ ኸ ናብኡ ኣቲኻ? እሺ፣ የቐንየለይ ሮያል ሓበሻ ናብዚ ስለ ዝዓደምኩምኒ። ስቱድዮ ዝጀመርክዎ ኣጋጣሚ ኣብ ትፈልጥዎ ተኾንኩም ሳባውያን ዝብል ባንድ ኣለና። እዚ ክንቅረፅ እቲ ቀረፃ ክንገብር ዝኾነ ክላሲካል ገለ ክንሰርሕ ንችገር ነርና። ማለት ስቱድዮታት ናዘርካ ገለ ኢኻ። ድሓር ከምኡ ዓይነት ችግር ስለ ዝነበረ ካብዚ ችግር እዚ ንምውፃእ ኢለ እየ ጀሚረ። ካብኡ ከዓ፣ ክራር ተፃዋታይ ስለ ዝኾንኩ ስቱድዮ ዝሰደለይ ሰብ ኣትየ ምስዳድ ገለ እዩ ነይሩ እቲ ሓሳብ። ድሓር ግን ያው እናማዕበለ ስለ ዝመፀ፣ ናብዚ ደረጃ እዚ ኣብፂሐ እና ብኸምዚ እየ ጀሚረ እቲ ናይ ስቱድዮ ስራሕ። ፅቡቕ እሞ ሃይልሽ፣ እንኳዕ ጀመርካዮ። ፅቡቕ እዩ ንኩልና እና ንሙዚቀኛታት እና፣ ኣብ ሮያል ሓበሻ ለ ተሳቲፍካ እኒኢኻ። ስቱድዮ ሙሉእ ለለ ኣባኻ እዩ ተሰሪሑ እና ሃብል ስቱድዮ ልበሃል። እዚ ስራሕ ከመይ ሰሪሕካዮ? ምስ በዓል መን ኾንካ ሰሪሕካዮ? ስራሕ፣ ዝሰራሕናዮ ምስ ድምፃውያን ምስዞም እዚኣ ዘለዉ ብፆተይ ምስ በዓል ሰሊ፣ ሃይለ፣ ለሚ ኢና ሰሪሕናዮ። ድምፃውያን ሰብ እዩ ናይቲ ስራሕ። ከም ባንድ ደረጃ ከዓ፣ ሳባውያን ባንድ እዮም እቲ ስራሕ ተሳቲፎምሉ። እቶም ሙዚቀኛታት ናይ ሳባውያን ባንድ እዮም ተሳቲፎምሉ። እና እቲ ስራሕ እቶም ድምፃውያን በቃ ብጣዕሚ ንፉዓት ስለ ዝኾኑ ሕጉሳት ኮይና ኢና ሰሪሕናዮ ክንሰርሖ ከለና። ምክንያቱ እንድሕር ካብ መጀመሪኡ ፅቡቕ ዘይኮይኑ እቲ ስራሕ ብዙሕ ዕጉብ ኣይትኾንን እና ልክዕ በቃ ንዓና ነቲ ባንድስ ዝምጥኑና እንዲያውም በቃ ካብኡ እውን ሕልፍ ዝበሉ በቃ ዝሕሹ ድምፃውያን ኮይኖም ስለ ዝረኸብናዮም ንሕና እውን ደስተኛታት ኮይና ኢና ሰሪሕና። እሺ እሞ የቐንየልና ሃይልሽ። ኣብዚ ስራሕ እዚ ካብ ትጅምር ወይ እስካዕ እዛ ኸዚ ዘለኻያ ትሰርሕ ዘለኻ ለጋጠመካ ተጓንፎ ተፈለየ ነገር እኒኤካ ዶ? ተጓንፎ፣ ብናይ ስቱድዮ መጀመርያ ክጅምር ከለኹ ኣነ፣ ስቕ ኢልካ በቃ ሪከርድ ጥራሕ ምባል ጥራሕ ይቕረፀለይ እምበር ከመይ እዩ ዝቕረፅ ገለ ኣይፈልጦን። ሕዚ ሓደ ኣልበም ዝኣክል ክላሲካል ገዲፍና ኢና። ምክንያቱ እቲ ባላንስ ከመይ ይስራሕ፣ ዲስቶርሽን ይኾን ዶ ኣይኮነን ገለ ስለ ዘይትፈልጦ ስቕ ኢልካ ትቆርፆ እሞ ድሓር ናብቲ ሞያ ካብቲ ሓደ እናጠየቕካ እናፈለጥካ ገለ ክትመፅእ ከለኻ ጌጋ ኮይኑ ስለ ዝረኸብናዮ ሓደ ኣልበም ገዲፍና ኢና ኣብ ስቱድዮ። እና ከምዚ ዓይነት እንትን ኣጋጢሙና። ፅቡቕ እሞ ሃይልሽ፣ ስራሕትኻ ወይ ካብዞም ዝሰራሕካዮ ሙዚቃታት ብጣዕሚ ብልተወሰኑ ብንፈልጦም፣ ደስ በሃሊ እዮም። ካብ ኸዚ ኸ እንታይ ዓይነት ስራሕ ክትሰርሕ ወይ ንቐፃሊ ከመይ ዓይነት ስራሕ ክትሰርሕ ሓሲብካ እኒኢኻ? ያው ከም ስራሕ፣ ኣለና ክላሲካላት ከም ባንድ፣ ኣነ ሕዚ ከም ባንድ ከዋግዐ ይደሊ። ከም ውልቀይ ከይኮንኩስ እቲ ስቱድዮ ናብ ውልቀይ እዩ። እቲ ሃብል ዝብል ስቱድዮ ንውልቀይ ዝጥቀመሉ፣ ነቲ ሳባውያን ዝብል ባንድ እውን ኣነ ናይቲ ባንድ ኣባል ስለ ዝኾንኩ ንዑ ዓብዪ ደረጃ ከብፅሐሉ እየ ዝደሊ ነቲ ባንድ። ስለዚ፣ ኣብኡ ብዙሓት ሓገዝቲ ኣለውኒ ንዓይ። ከም ባንድ ደረጃ ባንድ ሊደር ንዓዚ ንዓና፣ ትፈልጥዎ ተኾይንኩም ባውራ እዩ ዝበሃል ናይቲ ባንድ ሊደር። እና፣ ብኡ ብቲ ባንድ ደረጃ ብዝዓበየ ደረጃ እየ ከብፅሖ ዝደሊ ኣነ እቲ ስቱድዮ። ግን ለክለኹ ዋንኡ መጀመርያና ነቲ ባንድ ኢልና እንዲና ጀሚርናዮ። ዋና ዕላማይ ንኡ ኣብ ዓብዪ ደረጃ ንምብፃሕ እየ። ካብቶም ዝሰራሕኹም ስራሕቲ ደስ ዝብሉኒ ከዓ፣ ናይ ሃይለ ኣሎ፣ እዛ ንፈራረም ትብል፣ ናይ ዘመናይ እውን ኣሎ፣ ካብ ብባህላዊ ማለት እዩ። ሕዚ ዝተሰርሑ ከዓ ኣለዉ። ናይ ሰሌ፣ ንሰሌ ባይ ዘ ወይ ኣነ፣ ኣብ ቅድሚኡ ከይኮን እምበር፣ ካብቶም ኣለውና ንብሎም ድምፃዊ ኣነ ብጣዕሚ እየ ዘድንቖ። ንምንታይ ድዩ? በቲ ዘሎ ከም ሙዚቀኛ ክትዕቅን እንተለኻ። ተረዲእኽኒ? ኣለዉ መዓት ከለ ምባል ይከኣል እዩ። ኣጋጣሚ ግን ሰሌ እዚኣ ምሳና ስለ ዘሎ ካብቶም ፅቡቓት በቃ ዘመናዊ ደራፋይ እዩ ዝብሎ፣ ፅቡቕ ሞያተኛ ለሚ እውን ብባህላዊ ክልተ ኣንፃር ማለት እዩ። ንሳ ብባህላዊ፣ ንሱ ዘመናዊ ንፉዓት ሞያተኛታት እና ተሓጊዞምና ንሶም በቲ ባንድ ደረጃ ኮይና ኣብ ዝሐሸ ደረጃ ክንበፅሕ ኢና ዝብል እምነት። እሺ፣ የቐንየልና ሰሌ። ናይ መወዳእታ ሕቶና፣ ኣብዚ ስራሕ እዚ ካብ ትጅምር ዘጋጠመካ ተጓንፎ ይህሉ ዶ? እንታይ ዓይነት ተጓንፎ? እስቲ ካብ ዘጋጠሙካ ሓዲኡ ንገረና። ብሕማቕ ድዩ ብፅቡቕ? እዋ፣ ተጓንፎ ብዙሕ ነገር። ብፅቡቕ ይሕሸና፣ ብፅቡቕ። ሓደ ዓርክና እዩ መርዓትን መርዓውን እናኣተዩ ከለዉ ሲ፣ ወይ ዕሰሌ መፂኻለይ ዶ ወይ ከዓ ሁራ ገለ ጌርካ ትቕበሎም። መርዓትን መርዓውን መፂኦም ተቐበልዎም ገለ ተባሂሉስ፣ እቱ ኢሉ ዝዓርክና ተጋዳላይ፣ ተጋዳላይ ኢሉ ደሪፉ። ኣረ መፂኻለይ ዶ ወይ ብሁራ ገለ መለ ገለ ኢሎሞ። ስቕ በሉ፣ መን ዝተጋደለሎም እንዲዮም ዝምርዐው ኣለዉ። ቀለለይ ጥራሕ ገለ ኢሉ ጎይላ ወሊዕዎ። ሓፂን ለበኩ ዘይዓግቲ ኢሉ ቀፂሉ። እዚኣ ኣጋጢማትና ነይራ። እሺ፣ ኣብ ንፈራረም፣ ንእሽተይ ክብድ ዝብል ተጓንፎ ኣጋጢሙካ ነይሩና። ቅድሚ ንፈራረም ለለ መስሓቂ ተጓንፎ እኒኤካ መስለኒ ብዝሰማዕኽዎ። ከመይ ነይሩ እስቲ ንእሽተይ ኣብራርያ ኣቢልካ ንገረና። እሺ፣ ፅቡቕ። ዝሮ ዝሮ ብዙሕ ግዜ ከየልዕለ እየ። ግን እስቲ ኣብ 2014 ድዩ ገለ እዩ ነይሩ። ንፋስ ሰላም ትብል እያ እናሰራሕዋ እየ። ኣብቲ ሽዑ ስልኪ እውን ሽዑ እዩ ተጀሚሩ መስለኒ፣ ብዙሕ እንትን ኣይነበረን ሳንቲም። ኣጋጣሚ ንሳ እውን ሃይልሽ እዩ ሰሪሑለይ። ካብኡ እሱ ኣብ ናይ ስቱድዮ ብዙሕ ይጨናነቕ ነይሩ፣ ባዕሉ ስለ ዝሰርሖ ኣይጨናነቐን ነይሩ እሱ። ክሊፕ ክቐርፅ ከለኹስ፣ ኣጋጣሚ ደቡብ ግንባር እንትን እየ ነይረ ቢዝነስ። ኣጋጣሚ ምስ ያንኪ ኣንጎሶም ዝበሃል ናይ ዓርከይ ብሓደ ኢና ንህርስ ነይርና ሽዑ። ካብኡስ ጨኒቑኒ ንዝሓተስ ንያንኪ ትፈልጦም ዶ እኒኦኻ ፕሮዲስ ዝገብሩ ገለ ኢለ ሓቲተዮ። ካብኡ እዋ ከይድካ ነዛ ትግርኛ ደይ ትጥይቐኒ፣ ትግርኛ ምን መንገድ እንኳ ዓርከይ ገለ ኢሉ። እሺ ኢለ ኣነ። መና ከደኒ እንዲ ኣነ ምዃን ገይረ ምሕታት እንደ ዘይክእል ብጣዕሚ እየ ዝስከፍ ኢለ። ችግር የብሉን ስማዕ ኢሉኒ። ከይድካ ትሓቶ መስለካ ኢሉኒ። ከይድካ መጀመርታ ሰለስተ ለንጀር ትገብሩ። ሰለስተ ለንጀር ትገብሩ። ንስኻ እውን ሓደ ተተዓጣጥቓኻ እቲ ከምዚ ንቐ ትቆርብ እቲ ፖኒ ትገብር። ወላ ከምታ በቃ ተተዓጥቓ ሙሉእ ዕጥቂ ትገብር። ሙሉእ ዕጥቂ ትገብር። ኣንጊስ ክሕግዘካ እዩ። ንሽምዮ ግን ሓግዘና ብሽመንዲ ሽመንዲ ክራር። ካብኡ ሲለ በቃ ኣብ ብጣዕሚ እየ ቴንሽን ነው። ሽዑ ካብኡ ከይድካ ትሓቶም ኢሉ። ንሽዑ ግን እንታይ ቢልኒ እኒአ ናይ ማስተር ጉዳይ። ኣጋጣሚ ሃይለ ሽዩንስ ኣማረ ሰፋ እዩ ማስተር ክገብር፣ ሂቡኒ። ካብ ኣማረ ሂቡንስ ኣጋጣሚ እታ ስልኪ እውን ኣይነበረን፣ እቲ ዕፅዋን ክባን ኣብ ናይ ሰብ ስልኪ ሒዘ። ባህላዊ ሂቡስ ዘመናዊ እቲ ጭራ ጥፊኡ ብታሕቲ ዘመናዊ ካልእ ገይርዎ ፀኒሑ። ኣጋጣሚ ክራር ገለ እውን ኣትዩ ነይሩ። ካብኡስ ሰሚዐየስ ቅይር ኢሉ። ኣነ ምስ መጀመርታ ምዃነይ እውን እንታይ እዩ ዘይፈልጠት ሙዚቃ ዓረ እንትን ተናይደ። በቲ ግን ናይ ክሊፕ ይጭነቕ ኣለኹ። ካብኡስ ህርስ ኢለ ተገዲመ። ከምኡ ኢሎም ወዲእና ምስ ያንኪ ግዛዕ ዓቃ መኸይሩ ወዲእኒ። ካብኡ ሃሪሰ ተገዲመ። ተገዲመስ ንእሽተይ ጸኒሐ እንትንስ እቲ ሙዚቃስ ተራእዩኒ ምስለኒ ብሕልሚ። ኣጋጣሚ ኣብ መንገዲ እናኸድኩስ ብሕልሚ እዩ መመረስ ተፋረገ ግን እየስ። ኣታ እዚ ንምንታይ ኢኻ ከምኡ ትገብረለይ፣ ከምዚ ይገብረለይ ዘለኻ? ኢለስ ኢለ በቃ፣ እንድዒ ኣነ ይርደኒ። ወይ እቲ ናይ ድምፂ ነበርኩ፣ እቲ ናይ ድምፂ ሃረስኩ። መመረስ ተፋስ እንድዒ ሓኒቐ እዩ ምስለኒ ከምዚ ገይረ ሒዘ። ብሕልሚ እዚ፣ ብሕልሚ እዚ እስካብ ተገዲመ ናብ መንደቕ እየ ተገዲመ ኣለኹ። ናብ መንደቕ እየ ተገዲመ ኣለኹ። መመረስ ተፋስ ዝሓዝኩ ምስ ኢለ ዝኸበርታ ሸፈንኮስ ከምዚ ገይረ ሒዘ። የምፅ ምጥ ኣድርጎ ንዚ መንደቕ እኮ። ንዚ መንደቕ እዚኣተይ፣ እዚኣተይ። ሰሙን ዝኾነ ይሓብጥ እዚኣተይ። እዚኣተይ ቆሲሉ ዝተገደስ። ተስየስ። ጭራው ጽዲ ራፕ ገይሩ። ያደ ይኾይነካ፣ ሃውስ። ንዚ መንደቕ ኸይደ ኣለኹ። እዚኣተይ ሓዊጥ። ተስየስ በይነ ዝሓቕ መይተ። ሰሓቕ ይኽርትም ኢለ ተስየስ። ዋ። ወዮም እሱ ነገሮም ነርኩስ፣ ያንካ ርሲ እኒ። እንደስ፣ ዋ፣ ኣታ ዓዊዱ፣ ዋ፣ እንታይ ትኾን ኣላ? ግዛዕ ኢልኒ። ግዛዕ ኢልኒ፣ ካብኡ ኣነ እንትን ኢለስ፣ ኣይ፣ ምንም ኣይኮንኩን ኢለ፣ በቃ፣ ተለኹ ግድን ኢለስ፣ ንጎስ፣ እዚኣ ትሪኦም፣ ተረኣኹንካ፣ ወዲቐ እየ። እና እዚኣ፣ በቃ፣ ዘይትርስዖ ህይወት ታሪክ ኣጋጥመትኒ ኣላ። ሽሙ ብጣዕሚ ፍልይ ዝበለ ተጓንፎ እዩ። ሃይልሽ፣ ሕጂ ስእልካ ስምዐኒ። ስእልካ ስምዐኒ። ሓደ እውን ናይ ደራፊ እዩ። ናይ መድረኽ እዩ፣ ናይ መርዓ ናይ ገለ፣ እናዘለለ እዩ ዝደርፍ። ኣብ ስቱድዮ ደርፊ ክኣቱ መፂእዎ ናብኡ። ደርፉ ክኣቱ መፂኡ፣ ከምዚ ናይ መድረኽ መሲልዎ። እዛ ኤድፎን ምስ ኣእተየሉ ጀምር ገለ ኢሉ። ለለ ኢሉ ምስ ወደአ ብምሕር ወኒ ሆፕ ሆፕ ኢሉስ ነዚ ማይክ ከምዚ ኢሉ ዘይሩስ ዝገመድ በጠቕ። ጽናሕ፣ ጽናሕ፣ ጽናሕ ኢሉ። ኣታ ገመድ በጢካ ኣሎ ይብል ኢሉ ሓይሊ መፂኡ። ጠጠው ኣቢልዎ ከምዚ ኢሉ፣ ከምዚ ኢልካ እዩ ዝድረፍ ኢሉ። ቀጥ ኣቢሎ ድሪፍዎ። ከምዚ ኢልካ ቀጥ ኢልካ ድረፍ ኢልካ እዩ። እናሳዕስዐ እኮ እዩ ተኸቢሉ። ከምዚ ኢልና ንስዕስዕ። ከምዛ ስኻ ትስዕስዓ። ከምዛ ስኻ ትስዕስዓ። ኣይ፣ ኣነ እኮ ኣብ ስቱድዮ ደሓን እዩ። እሺ፣ እሞ ክቡራት ተኸታተልትና፣ ዝነበረና ጻንሒት እዚ ይመስል። ብጣዕሚ ከም ትፈትውዎ፣ ደስ ኢልኩም ከም ትርእይዎ ተስፋ ንገብር። ሼር፣ ላይክ፣ ሳብስክራይብ ኣይትረስዑ። ብጣዕሚ የቐንየልና። ኣየ፣ ንዕና ይበለ፣ ንዕና ይበለ መስታየ፣ ንዕና ይበለ። በለ ንዕናይ፣ እዛይ ንዕናይ፣ በለ ንዕናይ፣ እዛይ ንዕናይ።